ማቴዎስ ምዕራፍ 28 ኢየሱስ ካብ ሞት ከም ዝተንስአ ቁጽሪ 1 ድሕሪ ሰንበት ወጋሕታ ተቐዳሚት መዓልቲ ሰሙን ማርያም በዓልቲ መግደላን እታ ካልእቲ ማርያም መቃብር ክሪኣ መጻ እነሆ ዓብዪ ምንቅጥቃጥ ምድሪ ኾነ መልአክ እግዚአብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ ኣብ ልዕሊኡ ኸዓ ተቐመጠ ትርኢቱ ከም በርቂ ክዳኑ ድማ ጻዕዳ ከም በረድ እዩ እቶም ሓለውቲ ንኡ ፈሪሆም ራዕራዕ በሉ ከም ዝሞቱን ኮኑ እቲ መልአክ መሊሱ ነተን ኣንስቲ ይበለን ንስኻትክንሲ ነቲ ተሰቕለ ኢየሱስ ትደልያ ከም ዘለኹን እፈልጥ ኣለኹ እሞ ኣይትፍርሓ ከምቲ ዝበሎ ተንስኡ እሞ ኣብዝየሎን ነታ ጐይታ ተነቢርዋ ዝነበረ ስፍራ ንዕነ ረኣያ ቀልጢፍ ክንዳ ኪዳ እሞ ካብ ሙታት ከም ዝተንስአ ንደቂ መዛሙርቱ ነገሮኦም እነሆ ናብ ገሊላ ክቐድመኩም እዩ ኣብኡ ክትርእይዎ ኢኹም እነሆ ነገርኩኸን ካብቲ መቃብር ብፍርሃትን ብብዙሕ ሓጎስን ቀልጢፈን ከዳ እሞ ንደቂ መዛሙርቱ ክነግሮኦም ጐየያ ንደቂ መዛሙርቱ ክነግራ ክኸዳ ኸለዋ እነሆ ኢየሱስ ተጓነፈን ከመይ ኢኽን ከኣ በለን እሳተን ቅርብ ኢለን እግሩ ሒዘን ሰገዳሉ ሽዑ ኢየሱስ ኣይትፍርሃ ኪዳ እሞ ንሕዋተይ ናብ ገሊላ ክኸዱ ንገሮኦም ኣብኡ እውን ክርእዩኒ እዮም በለን ቁጽሪ 11 ንሳተን ምስ ከዳ እነሆ ሓያሎ ካብ ሓለውቲ ናብ ከተማ መጺኦም እቲ ዝኾነ ኩሉ ንሊቃውንቲ ካህናትን ነገርዎም ንሳቶም ምስ ዓበይቲ ተኣኪቦም ተማኸሩ ነቶም ዓቀይቲ ኸዓ ብዙሕ ወርቂ ሃብዎም እሞ ብለይቲ ደቂስና ኸሎና ደቂ መዛሙርቱ መጺኦም ሰሪቖምዎ ኢልኩም ንገሩ እዚ ኣብቲ ሹም እተተሰምዐ ንሕና ከነረድኦ ንኣኻትኩም ድማ ከምዘይትጉህዩ ክንገብረኩም ኢና በልዎም እቲ ወርቂ ተቐቢሎም ከምታ ዝመሃርዎም ገበሩ እዚ ዘረባ እዚ ኣብ ኣይሁድ ክሳዕ ሎሚ ይውራእ ኣሎ ቁጽሪ 16 እቶም 11 ደቂ መዛሙርቲ ከዓ ናብቲ ኢየሱስ ዝኣዘዞም ከረን ገሊላ ከዱ ምስ ረኣይዎ ሰገድሉ ገሊኦም ግና ተዋላወሉ ኢየሱስ ቀሪቡ ከምዚ ኢሉ ተዛረቦም ኣብ ሰማይን ኣብ ምድርን ኩሉ ስልጣን ተዋሂቡና ኣሎ ስለዚ ኪዱ ንኹሎም ኣሕዛብ ብስም ኣቦን ወድን መንፈስ ቅዱስን እናኣጥመቕኩም ዝኣዘዝኩኹም ኩሉ ክሕሉ ኸዓ እናምሃርኩም ደቂ መዛሙርቲ ግበርዎም እነሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ